ምዕራፍ 9። ኣብ ሰባት ዘሎካ ኣተሓሳስባ ቅኑዕ ይኹን። ዓወት ብዘይ ናይ ካልኦት ሰባት ደገፍ ኣይርከብን እዩ። ሓደ ሓላፊ ሓላፊ ኮይኑ ክሰርሕ እንተኾይኑ፣ ትሕቲኡ ዘለዉ ሰባት መምርሒታቱ ክቕበልዎ ክኽእሉ እንከለዉ እዩ። ሸቃጣይ ዕዳግኡ በቶም ንብረት ዝዕድጉ ሰባት እዩ ዝውሰን። ንብረቱ እንተዘይዓዲጎምሉ ይኸስር። ሓደ ኣመሓዳሪ በቶም ዝመርጽዎ ህዝቢ እዩ ዝምርኮስ። ኣብ ታሪኽ ሓደ መራሒ ስልጣን እንተሒዙ፣ እቲ ህዝቢ ወይ ምስቲ ውልቀ መላኺ ክተሓባበር ኣለዎ፣ እንተዘይኮይኑ ዝቕንጸለሉ ግዜ ነይሩ። ኣብዚ ግዜ እዚ ግና እቲ ህዝቢ ፈትዩ ይቕበለካ ወይ ፈጺሙ ይነጽገካ እናኾነ ይመጽእ ኣሎ። ሕጂ ግና ከምዚ ኢልካ እትሓተሉ ግዜ እዩ። ኣብቲ ዝድለ ዘሎ ዕላማ ክበጽሕ ናይ ህዝቢ ደገፍ ክረክብ ኣሎኒ። ስለዚ ህዝቢ ክቕበለኒ እንታይ ክገብር ይግባእ? እቲ መልሲ ንጹር እዩ። ኣብ ልዕሊ ሰባት ቅኑዕ ኣተሓሳስባ እንተሃልዩካ፣ ሰባት ክፈትዉኻን ክድግፉኻን እዮም። ብዙሕ ግዜ ሰባት ናብ ሓላፍነት ክምረጹ እንከለዉ፣ እቲ ናይ ምርጫ ቦርድ ነቶም መረጽቲ ብዛዕባ እከለ እንታይ ትብልዎ ኣለኩም ኢሉ እዩ ዝሓትት። ብድሕሪ እዚ ርእይቶታት ይውሕዝ። ኣብ ገለ እወታዊ ርእይቶ ጥዑይ ሰብ እዩ፣ ሰባት ብዛዕባኡ ጽቡቕ እዮም ዝዛረቡ፣ ዓይንኻ ትደፈን ዝብሎ የለን፣ ዘይናቱ ይደልን እዩ፣ ጽቡቕ ሽም እዩ ዘለዎ ተባሂሉ ክድገፍ እንከሎ፣ ንገለ ውልቀ ሰባት ከኣ በንጻሩ፣ እዚ ዝተጠቕሰ ሰብ ንሓላፍነት ዝበቅዕ ኣይኮነን፣ ቀንጠብጠብ በሃሊ እዩ፣ ምስ ሰባት ምርድዳእ የብሉን፣ ከምዚ ዓይነት ሕማቕ ጠባይ ኣለዎ ዝብል ተቓውሞ ይወሃቦም። ብዙሕ ግዜ ካብቲ ምልከትን ክእለትን ብቕዓትን ንላዕሊ ተፈታውነት እዩ ዝረአ። ሓደ ሰብ ጥር ኢሉ ኣይኮነን ናብ ላዕሊ ዝድይብ። ቀስ ብቐስ በቲ ዝገብሮ ኣበርክቶን ምርድዳእን ተራእዩ ብደገፍ ሰባት ተሰፍሲፉ እዩ ዝድይብ። እቶም ንላዕሊ ዝስፍስፍዎ ሰባት ተፈታውነቱን ምቕሉልነቱን ተዓዚቦም እዮም። ዕዉታት ሰባት ኣብ ሰባት ቅኑዕ ኣረኣእያ ንኽህልዎምን ብሰባት ንኽፍተዉን ብመደብ እዮም ዝገብርዎ። ንጹርን ግሉጽን ውጥን ከኣ ይሕንጽጹ። ፕረዚደንት ጆንሰን ቅድሚ ናብ ስልጣን ምምጽኡ ነዘን 10 ናይ ውልቁ ብሰባት ተፈታዊ ዝገብርኦ ነጥብታት ዘርዚሩ። ሓደ፣ ስም ሰባት ዘክር። ንሰባት ኣስማቶም እንተረሲዕካዮም ከም ዘይትግደሰሎም እዮም ዝሓስቡኻ። ክልተ፣ ምስ ኩሉ ተቓዶ። ሰባት ምሳኻ ብምህላዎም ክሕጎሱ ኣለዎም። ሰለስተ፣ ምስ ኩሉ ብቐሊሉ ንበር። ሃዲእካ፣ ምቕልል ኢልካ፣ ብሰላም እንተነበርካ ነገራት ኣይከሸግሩኻን እዮም። ኣርባዕተ፣ ዝበዝሕ ግዜ ነብስኻ ኣብ ምንኣድ ኣይተሕልፎ። ሓሙሽተ፣ ግዱስ ምሰል። ሰባት ምሳኻ ኮይኖም ክሰርሑ ክብርሆም እዩ። ሽዱሽተ፣ ካብ ግቡዝ ወይ ጽዩፍ ነገራት ተጠንቀቕ። ሸውዓተ፣ ንሕማቕ ነገራት ብነውርን ሓጢኣትን ጠምቶም። ሸሞንተ፣ ብምቕሉል ኣገባብ ሰባት ምፍቃር ተለማመድ። ትሽዓተ፣ ንሰባት ኣብ ግዜ ሓጎሶም እንቋዕ ሓጎሰኩም ዮሃና ኣብ ምባል ኣይትዘንግዕ። ኣብ ግዜ ሓዘንን ጸገምን ከኣ ኣጸናንዓዮም። 10፣ ፍሕሹው ገጽ ኣርኢ። ከምዚ እንተ ጌርካ ብልቢ ከፍቅሩኻ እዮም። እዘን 10 ናይ ውልቁ ተግባራት ፕረዚደንት ጆንሰን ብሰባት ተፈትዩ ሰባት ክመርጽዎ ዝገበራ እየን። ዓበይቲ ሓለፍቲ፣ ነጋዶ፣ ስነ ጥበበኛታት፣ ፖለቲከኛታት፣ ምሁራት ኩሎም ብሰባት ብኸመይ ከም ዝፍተዉ ይፈልጡ እዮም። ምሕዝነት ብገንዘብ ክትዕድጎ ኣይትፈትን። ዕርክነት ኣብ ዋጋ ዕዳጋ ዝወርድ ኣይኮነን። ብልቢ ብቕንዕና ዝወሃብ ህያባት ጽቡቕ እዩ። ብተቐበልቶም ድማ ክብረት የውህቡኻ። ንረብሓኻ ኢልካ ብዘይ ቅንዕናን ልባዊ ፍቶትን ዝወሃብ ህያባት ግና ካብ ክፍሊት ወይ ጉቦ ዝፍለ ኣይኮነን። ዕርክነት ኣይዕደግን እዩ። ክንዕድጎ እንተፈቲንና ኸኣ ክልተ ነገር ነጥፍእ። ሓደ፣ ገንዘብ ነጥፍእ። ካልኣይ፣ ክብረት ኣይንረክብን። ሓድሽ ዕርክነት ምምስራት። ንሱ መጀመርታ ይላለየኒ፣ መጀመርታ ንሱ ይደውል፣ ንሳ መጀመርታ ዘረባ ትኽፈት። ከምዚ ኢልካ ንሰባት ሸለል ክትብል እቲ ዝቐለለ እዩ። እዚ ግና ቅኑዕ ኣተሓሳስባ ናብ ሰባት ዘይምህላው እዩ። ሰባት ባዕሎም ተበጊሶምን ዕርክነት ክደልዩኻ ወይ ክግደሱልካ ኢልካ እንተተጸቢኻ ዕርክነት ከተጥሪ ኣይትኽእልን ኢኻ። ዕዉት ሰብ ምስ ሰባት ባዕሉ እዩ ዝላለ፣ ንነብሱ ምስ ሰባት የላልያ። ካልኦት ሰባት ከም ዝፈልጥዎ ገይሩ ንኽመሓዘውዎ ኣፍደገ ይኸፍት። ሓደ ሰብ ኢዱ ንሰላምታ ዝርግሕ ብምባል፣ "ሰላም እከለ እበሃል" እንተ ደኣ ኢሉካ፣ ተገዲሱ ምሕዝነት ከም ዝደለየ ትርዳእ። ሓደ ዓርከይ ነቲ ሰብ ኣነ ከየገድሶ ክእል እየ፣ ንሱ ግና የገድሰኒ እዩ፣ ስለዚ ኸኣ ነዚ ሰብ ባዕለይ ክላለዮ እየ ኢሉ ናብ ሰባት ዘለዎ ቅኑዕ ኣረኣእያ ገሊጹለይ። ሰባት ንነዊሕ ሰዓታት ብሓደ ኮፍ ኢሎም እናተዘናግዑ ወይ ብሓደ ሪጋ ገይሮም እናተጸበዩ ቃል ከየውጽኡ ዝውድእዎ ኣለዉ። ክዘራረቡ ይደልዩ እዮም፣ ግናኸ መን ዘረባ ይጀምር እዩ እቲ ጸገም። ንሓደ ቅድሚ ሕጂ ዘይፈልጦ ሰብ ዘረባ ክትከፍት ምጅማር ከም ናይ ሓደ ዘይስልጡን ሰብ ገይሩ ተገሚቱ ክኸውን ይከኣል እዩ። ብዙሓት ሰባት ካብ ትምትም ተባሂልካ ምጥምማት ዝጸልእዎ ነገር የለን። ሰባት ብባህሪኦም ዕላል እዮም ዝፈትዉ። ኣገባብ ዝሓለወ ሌላ ተራ ምልኻፍ ዘይኮነስ ንሰባት የሐጉሶም እዩ። ዕላል ካብ ብዘይ ዘረባ ትሕተም ናጻ ይገብረካ፣ ይፈኹሰካ ኸኣ። ዕርክነት ኣብ ምምስራት ዝሕግዝ ሽዱሽተ ነጥብታት። ሓደ፣ ኣብ ኣጋጣሚ ዝረኸብካሉ ምስ ሰባት ተላለ። ኣብ ግብጃ፣ ኣኼባ፣ ኣውቶቡስ፣ ስራሕ፣ እንዳ ሻሂ፣ ኣብ ኩሉ ቦታ ምስ ሰባት ተላለ። ክልተ፣ ስምካ ብልክዕ ሒዝዋ እንተኾይኑ ኣረጋግጽ። ሰለስተ፣ ስሙ ብጽቡቕ ኣደማምጻ ሒዝካያ ምህላውካ ኣረጋግጽ። ኣርባዕተ፣ ናይቲ ሰብ ስም ብቕኑዕ ኣጸሓሕፋ ጸሓፎ። ሰባት ንስሞም ፊደል ከይተጋገኻ ክትጽሕፈሎም እዮም ዝደልዩኻ። እንተተኻኢሉ ቁጽሪ ስልክን ኣድራሻን ኢመይልን ወስኸሉ። ሓሙሽተ፣ ደውለሎም ወይ እውን ደብዳቤ ጸሓፈሎም። መብዛሕትኦም ዕዉታት ሰባት ሌላኦም ኣደልዲሎም ዕርክነት ንምምስራት ብቴሌፎን፣ ደብዳቤን ኢንተርነትን ይራኸቡ። ሽዱሽተ፣ ዘሐጉስ ቃላት ተጠቒምካ ተዛረቦም። ጽቡቕ ሌላ፣ ጥዑም ዕላል ኣለካ፣ ምሳኻ ብምልላይ ሕጉስ እየ ዝብል ቃላት ተጠቐም። ኣብ ሓደ ክፍሊ መሸጣ ናይ ሓደ ፋብሪካ ንስራሕ ዘመልከቱ ሰባት ኣብ ምጽራይ ክሕግዝ መዚዞሙኒ። ሓደ ኣመልካቲ ቴድ ዝበሃል ጽቡቕ ብቕዓት፣ ብልሒ፣ ጽቡቕ ትርኢትን ጥሙሕን ዘለዎ ሰብ ረኺበ። እንተኾነ ሓደ ነገር ናብቲ ስራሕ ክንቆጽረሉ ዘይንኽእለሉ ምኽንያት ረኺብናሉ። ንሱ ፍጹምነት ናይ ሰብ ዝጽበ ኮይኑ፣ ጌጋ ናይ ሰዋስው፣ ናይ ሽጋራ ትኪ፣ ሕማቕ ሽታ ክዳን ወዘተ ኣዝዩ ዘቖጥዖ። ሰባት ብኹሉ ምሉኣት ጉድለት ዘይብሎም ክኾኑ ይደሊ። ኣብ ስራሕ ክቑጸር ባህጊ ስለ ዝነበሮ፣ ድኹም ጎኑ ኣሪሙ ክመጽእ ነዚ ዝስዕብ ምኽሪ ለጊስናሉ። ሓደ፣ ፍጹም ሰብ ከም ዘየለ ፍለጥ። ገለ ሰባት ካብ ካልኦት ሰባት ንላዕሊ ፍጹማት ክመስሉ ይኽእሉ እዮም። እንተኾነ ግና ምሉእ ብምሉእ ፍጹም ዝበሃል ሰብ የለን። ዝኾነ ዓይነት ሰብ ጉድለት ኣለዎ። ክልተ፣ ሓደ ሰብ ካብ ካልእ ፍልይ ዝበለ ክኸውን መሰሉ እዩ። ሰባት ካባኻ ፍልይ ብዝበለ ልምዲ፣ ባህሊ፣ ሃይማኖት፣ ኣከዳድና፣ ንብረት ስለ ዘለዎም ኣይትጽላእዮም። ነቲ ናቱ ኣይትእመነሉ ወይ ኣይትከተሎ እምበር ነቲ ሰብ ኣይትነጽሎ። ሰለስተ፣ ኢንታ መውጽኢ ኣይትኹን። ብዙሕ ግዜ ሰባት ተጋጊኻ ኣለኻ ዝብሎም ኣይፈትዉን እዮም። ርእይቶኻ ከተፍስስ መሰል እኳ እንተሃለካ፣ ሓደ ሓደ ግዜ ትም ምባል ተመራጺ እዩ። ቴድ ነዘን ተግባራት ኣተግቢሩ ድሕሪ ቁሩብ ኣዋርሕ ተመሊሱና። ሰባት 100 ሚእታዊት ምሉኣትን 100 ሚእታዊት ጎደሎ ከም ዘይምዃኖምን በሪሁሉ። ኩሎም ሰባት ሓደ ፍልልይ ዘይብሎም፣ ኩሎም ሰባት ፍጹማት ኣበር ዘይብሎም ገይረ ምውሳደይ ኣብዚ ሕጂ ግዜ ይገርመንን የሕዝነንን ብምባል ድማ ምድንጻዉ ገለጸልና። ሓንጎልካ ልክዕ ከም ክልተ ቻነል ዘለዎ ሳተላይት ክውሰድ ይከኣል። እቲ ቀዳማይ ቻነል እወታዊ ክኸውን ከሎ፣ እቲ ካልኣይ ቻነል ከኣ ኣሉታዊ እዩ። እዞም ክልተ ማዕበላት እዚኣቶም ብማዕረ ዘይበላለጽ ሓይሊ ይፍንዉ። ብኸመይ ከም ዝሰርሕ ንርኣዮ። ናይ ቀረባ ሓላፊኻ ናብ ቤት ጽሕፈቱ ጸዊዑ ብዛዕባ ስራሕ የዘራርበካ። ብስራሕካ ምስ ዝንእደካ፣ ንገለ ንኣሽቱ ጉድለታትካ ይእርመካ። ንምሸቱ ብዛዕባ እቲ ዝሃበካ ርእይቶ ክትትንትን ናይ ግድን እዩ። ኣብ ግዜ ትንታነኻ ካልኣይ ቻነል እንተኸፊትካ፣ ሓላፊኻ ተጠንቀቐሉ፣ ተንኮለኛ እዩ፣ ናቱ ምኽሪ ኣየድልየካን እዩ፣ ክርምሰካ እዩ ይብለካ። ወሲኹ ድማ ክጭፍልቐካ እዩ ዝደሊ። ነዛ ንእሽቶ ጌጋ እዩ ዘተዓባብያ። ከምታ ንፔተር ዝገበሮ ከይገብረካ ተጠንቀቐሉ። ጽባሕ ኣንጊህካ ብዛዕባ እቲ ዝሃበካ ነቐፌታ እንታይ ማለት ምዃኑ ሕተቶ። ካልእ ሸርሒ ይህልዎ እዩ ዝብል ትንታነ ክትረክብ ኢኻ። ቀዳማይ ቻነል ክፈት። ትፈልጥ፣ እከለ ሓላፊኻ ዓቢ ሰብ እዩ። እተን ዝሃበካ ነቐፌታ እንተ ኣሪምካየን ዝበለጸ ክትዓዪ ኢኻ። ስለ ዝሓልየልካ ብኣግኡ ሓቢሩካ። ጽባሕ ንግሆ ኬድካ ስለቲ ሃናጺ ርእይቶኡ ኣመስግኖ። ቶማስ ሓቁ እዩ፣ ብዛዕባ ቅንዕንኡ ዝነገረካ ኢሉ ይነግረካ። ካልኣይ ቻነል ዝበሎ ምስማዕ ናብ ሕማቕ እዩ ዝመርሓካ። ምስ ሓላፊኻ ከም ዘይትቃዶ ይገብረካ። ካብ ንእሽቶ ናብ ዓቢ ምትህልላኽ የሰጋግረካ። ቀዳማይ ቻነል እንተወሊዕካ ግና ካብቲ ናይ ሓላፊኻ ምኽሪ ረብሓ ክትረክብ ኢኻ። ምስኡ እውን ዝያዳ ቅርበት ፈጢርካ ዝለዓለ መገዲ ይረሓወልካ። ሕማቕን ጽቡቕን ካብ ሓደ ስቱድዮ ናይ ኣእምሮ እዩ ዝፍኖ። ስለዚ ካብ ናይ ኣእምሮኻ ማዕበላት ቀዳማይ መስመር ጥራይ ክፈት፣ ካልኣይ ማዕበል ጃም ከይኣትወካ ከልክሎ። ናይ ካልኦት ሰባት ዘይምልከተካ ነገራት፣ ሃይማኖት፣ ልምድታት፣ ሓዳር፣ ኣመሻሽጣ ርኢኻ ኣብኡ ዘለካ ኣመለኻኽታ ኣሉታዊ ኣይኹን። ሰባት ናይ ካልኦት ጉድለትን ኢንታን ከዕልሉኻ እዮም ዝጎዩ። ኣይትስምዓዮም። ንኽትሰምዖም ዕድል እንተሂብካዮም፣ ንስኻ እውን ኣሉታዊ ኣረኣእያ ናይቲ ዝዕለለሉ ሰብ፣ እወ፣ ከምኡ ሰሚዐሉ ነይረ፣ ሓቅኻ፣ ንሱ ከምኡ እዩ እናበልካ ነዳዲ ኣብ ምውሳኽ ክትዋፈር ኢኻ። ናይ ሰባት ሕማቕ ሒዞምልካ ንዝመጹ ሰባት ኣርእስቲ ኣቐይሮም ወይ ካብኦም ተፈለ። ኣብ ሓደ እዋን ናይ ዝርርብ ክልተ ነገር ክትመዝን ትኽእል። መን እዩ ብዙሕ ዝዛረብ፣ መን ኢኸ ዕዉት ኢልካ ክትመሚ ትኽእል ኢኻ። እቲ ዝርርብ ዝቆጻጸርን ዝብሕትን ዕዉት ሰብ ክኸውን ዘሎ ተኽእሎ ሳሕቲ እዩ። ዕዉት ሰብ ካልኦት ሰባት ክዛረቡ ዕድል ዝህብ እዩ። ነቲ ሰብ ብዛዕባ ስድራ ቤቱ፣ ስርሑ፣ ዝንባለኡ፣ ሽግሩ ንኽዛረብ ይሓድጎ። ካልኦት ክዛረቡ ዕድል ምሃብ ክልተ ነገራት ይኸስብ። ሓደ፣ ኣዕሩኽ ተጥሪ። ክልተ፣ ብዛዕባ ሰባት ብዙሕ ትመሃር። ተራ ሰብ ብዛዕባ ገዛእ ርእሱ ኣዕሊሉ ኣይጸግብን እዩ። ብዛዕባኡ ክዛረብ ዕድል ምስ እትህቦ ንዓኻ ይፈትወካ። ካልኦት ንኽዛረቡ ዕድል ምሃብ እቲ ዝቐለለ መገዲ ኮይኑ፣ ኣዕሩኽ ኣብ ምጥራይ ሓጋዚ እዩ። እቲ ካልኣይ መኽሰብ ከኣ ብዛዕባ ሰባት እትመሃሮ እዩ። ልክዕ ከምቲ ኣብ ምዕራፍ 1 እተጠቕሰ፣ ሰባት እቶም ኣብ ናይ ዓወት ቤተ ምርምርና እነጽንዖም እዮም። ሓያልን ድኹምን ጎኖም፣ ኣተሓሳስብኦም እንፈልጥ ክዛረቡ ምስ እነፍቅደሎም እዩ። ስለዚ ክዛረቡ ዕድል ሃቦም። መብዛሕትኦም ንፉዓት ሰብ ትካል ሰራሕተኛታቶም ስራሕ ክገድፍዎ እንከለዉ፣ ንምንታይ ነቲ ስራሕ ይገድፍዎ ከም ዘለዉ ይሓትዎም። እዚ ዝገብሩሉ ምኽንያት ነቲ ሰራሕተኛ ናብ ስራሕ ክመልስዎ ደልዮም ዘይኮነስ፣ ጉድለታቶም ፈሊጦም ንኸመሓይሹ ብምባል እዩ። ገለ ሰባት ንፉዕ ሸቃጣይ ከም ቅልጥፍ ቅልጥፍ ኢሉ ዝዛረብ ተዛራባይ ገይሮም ዝወስድዎ ኣለዉ። እንተኾነ፣ ንፉዕ ሸቃጣይ ዝበሃል ብዙሕ ሰማዓይ ኮይኑ፣ ንሕቶታትን ድሌታት ዓማዊልን ዘዕግብ መልሲ ዝህብ እዩ። ናይ ካልኦት ሰባት ቅኑዕ ኣተሓሳስባ ምህላው ካብ ብስጭትን ጸቕጥን የናግፍ እዩ። እወታዊ ኣተሓሳስባ ኣብ ሰባት እንተሃልዩና፣ እዛ እንነብረላ ዘለና ዓለም ንምንባራ ምችእቲ፣ ሰላም ዝሰፈና ምዃና ክርድኣና እዩ። ሓደ ካብቶም ዕዉታት ኣብ ህይወት ቤንጃሚን ፌርለስ ኣብ መጽሔት ላይፍ ብ1959 ብ15 ጥቅምቲ ዝወጸ ጽሑፍ ናብ ዓወት ዘብጽሖ ረቋሒ ክጠቅስ ከሎ፣ ዓወት ኣብ ነገራት ካብ ዘለካ ኣጠማምታ እዩ ዝብገስ። ንኣብነት፣ ኣነ ተምሃራይ ከለኹ ዝጸላእኮ መምህር የለን። ጠባየይ ዝሓለኹ እየ ነይረ። ኣብ ስራሕ ዓለም ምስ ኣተኹ እውን ንሓላፊ እናኽበርኩ ካብ ዝተጸበዮ ንላዕሊ ክሰርሕ እየ ዝጽዕር። እቲ ናይ ስራሕ ዕቤት ወይ ሓላፍነት እናደለኽዎ እንከለኹ ንኻልእ ሰብ እንተተዋሂቡ ናብ ህልኽ ኣይኣቱን እየ። ንሓላፊየይ እውን ኣየዕዘምዝመሉን። ተነፊጉኒ ኢለ እውን ምስ ነብሰይ ኣየንጸርጽርን። እቲ ዕቤት ዝረኸበ ሰብ ካባይ ንላዕሊ ስለ ዘበርከተ እዩ። ስለዚ ኣነ ነዚ ዕድል ክረኽቦ ከመይ ገይረ ኣበርቲዐ እሰርሕ እብል። ንስኻ እውን ናይ ቤንጃሚን ፌርለስ ተመክሮ ተምሃረሉ። መጠቓለሊ፣ ሓደ፣ ምቕሉል ኩን፣ ተፈታዊ ኩን፣ ሰባት ዘፍቅርዎ ሰብ ኩን። እንተ ፈትዮምኻ ክሕግዙኻ እዮም። ኣብ ጉዕዞ ዓወትካ ነዳዲ ወሲኾም ከንህሩኻ እዮም። ክልተ፣ ምሕዝነት ኣብ ምፍጣር ብጉስ ኩን። ኣብ ዝኾነ ኣጋጣሚ ንነብስኻ ምስ ሰባት ኣላልያ። ስሙ ብልክዕ ከም ዝሓዝካዮን ስምካ ብልክዕ ከም ዝሓዛን ኣረጋግጽ። ንዝያዳ ሌላ ኩሉ ስሞም፣ ኣድራሽኦም፣ ስርሖም፣ ቁጽሪ ስልኮም መዝግቦም። ሰለስተ፣ ናይ ሰባት ፍሉይነትን ድሩትነትን ተቐበሎም። ሰባት ፍጹማት ክኾኑ ኣይትጸበ። ሓደ ሰብ ካብ ካልኦት ሰባት ፍሉይ ክኸውን መሰሉ እዩ። ስለዚ ኢንታ ኣይትድለ። ጌጋ መፋጥርቲ ወዲ ሰብ ስለ ዝኾነ ናይ ምግጋይ መሰሉ ኣኽብረሉ። ኣርባዕተ፣ እወታዊ ኣረኣእያ ዘመንጩ ቻነል ኣእምሮ ቃኒ። ንሰባት እትፈትወሉን እተድንቐሎምን ጎንታት ድለ። ሰባት ናይ ካልኦት ሰባት ክፉእ እናምጽኡ ኣይምልኡኻ። እወታዊ ኣረኣእያ ናብ ሰባት እንተሕዲርካ እወታዊ ውጽኢት ክትረክብ ኢኻ። ሓሙሽተ፣ ካልኦት ክዛረቡ ሕደጎም። ከም ዕዉታት ሰባት ኩን። ካልኦት ክዛረቡ ደፋፍእ። ካልኦት ሰባት ብዛዕባ ስርሖም፣ ርእይቶኦም፣ ንጥፈታቶም ክነግሩ ዕድል ሃቦም። ሽዱሽተ፣ ብናትካ ውድቀት ንኻልኦት ኣይተጸልም። ከመይ ጌርካ ኣብ መጻኢ ከም እትዕወት እመን እምበር፣ ብሰንኪ እከለ እዩ እናበልካ ንኻልኦት ሰባት ኣይተጸልም፣ ኣይትጠቅን።